ካብ ኣገልግሎት ቴሌቪዥን ኤርትራ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ረቡዕ 24 ሰነ ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻመ ሰናይ ምክትታል ክኾነልኩም ዝምነ ኣርሴማ ኣስመሮም እየ። ፈለማ ቀንዲ ነጥብታቱ። ሎሚ ኣብ ከባቢ ሞልቂ ብዝተገብረ መርመራታት ሓደ ዜጋ ኮሮና ቫይረስ ተረኺብዎ። ኣብ ንኡስ ዞባ ዓረዛ ምክልኻል ኣንበጣን ካልኦት ባልዓትን ዘተኮረ ስልጠና ተዋሂቡ። ኣብ ንኡስ ዞባታት ማይ ዓይኒ፣ ጾሮናን ጊንዳዕን ንጽጉማት ወገናት ሓገዝ ተገይሩ። ማሕበር ሃገራት ዓረብ ግጭት ሊብያ ብሰላማዊ ፖለቲካዊ መዳይ መዕለቢ ክረክብ ዝካየድ ጻዕሪ ክሕይል ጸዊዑ። ሩስያ መበል 75 ዓመት ዓወታ ኣብ ልዕሊ ስርዓት ናዚ ብግዙፍ ወተሃደራዊ ምርኢት ጸንቢላ። ሰሜን ኮርያ ኣብ ልዕሊ ደቡብ ኮርያ ክትወስዶ ወጢና ንዝጸንሐት ወተሃደራዊ ስጉምቲ ኣወንዚፋቶ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ጋሽ ባርካ ከባቢ ሞልቂ ኣብ ዝርከብ መወሸቢ ማእከል ሎሚ 24 ሰነ ብዝተገብረ ናይ ላቦራቶሪ መርመራታት ኣብ ቀረባ መዓልታት ካብ ኢትዮጵያ ዝተመልሰ ዜጋ ብኮሮና ቫይረስ ከም እተለኽፈ ተረጋጊጹ ኣሎ። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ዋሕዚ ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ዝምለሱ ዜጋታት ቀጻሊ እዩ ዘሎ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 144 በጺሑ ኣሎ። 39 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 105 ድማ ኣብ ሆስፒታል ተዓቒቦም ኣለዉ። ሚኒስትሪ ጥዕና፣ 24 ሰነ 2020። ሚኒስትሪ ሕርሻ ኣብ ንኡስ ዞባ ዓረዛ ኣብ ምክልኻል ሳገምቲ ዕስለታት ኣንበጣን ካልኦት ባልዓትን ንዝነጥፉ 110 ኣባላት ሓይልታት ምክልኻልን ሲቪል ሰራሕተኛታት መንግስትን ስልጠና ሂቡ። እቲ ብሰብ ሞያ ምክልኻል ባልዓት ኣብ ማይ ድማ ዓረዛን ምእራይ በራውርን ዝተዋህበ ስልጠና ንባህርያት ባልዓት፣ ኣገባብ ምክልኻሎም፣ ኣጠቓቕማ መድሃኒት ዝነጽጋ ሞተሮታትን ዝምልከት ኮይኑ፣ ብክልሰ ሓሳብን ግብርን ዝተሰነየ እዩ ነይሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረቱ ኣርኣያ ንኤሪና ኣብ ዝሃቦ ሓበሬታ፣ ሰልጠንቲ ብዝቐሰምዎ ትምህርቲ ምስ ህዝቢ ብሓፈሻ ምስ ሓረስቶት ድማ ብፍላይ ተወሃሂዶም ኣድማዒ ስራሕ ክዓዩ ኣዘኻኺሮም። ካብ ዝሓለፈ ወርሒ ሚያዝያ በብከባቢኡ ብኣዝዩ ውሑድ ቁጽሪ ክረአ ዝጸንሐ ኣንበጣ ንምክልኻል ሓረስቶት ምምሕዳራት ከባቢ ደርህላሰን ዝባን ደብርን ንዝገብርዎ ዕቱብ ምክትታል ዝመጎሰ ኣቶ ምሕረቱ፣ ካብዚ ወቕቲ ክራማት ብዝለዓለ ክቕጽል ኣዘኻኺሮም። ንዝኾነ እንተታት ዘድሊ ዓቕሚ ሰብን ናውትን ተዳልዩ ከም ዘሎ ዝሓበረ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም ብወገኑ፣ ሰልጠንቲ ኣብ ኣጠቓቕማ መድሃኒት ልዑል ጥንቃቐ ክገብሩ ተላብዮም። ካብ ሓይልታት ምክልኻል ኤርትራ ሌተናል ኮሎኔል ተኪኤ ገብራይ ብወገኑ፣ ነቲ ተወጢኑ ዘሎ መደባት ምክልኻል ባልዕ ንምዕዋት ብቑዕ ሓይሊ ሰብ ተዳልዩ ከም ዘሎ ብምጥቃስ፣ ህዝቢ ኣብ ስራሕ ምስ ዝተዋፈሩ ኣባላት ዝገብሮ ምትሕብባር ከዕዝዝ ተላብዮም። ኣብ ንኡስ ዞባታት ማይ ዓይኒ፣ ጾሮናን ጊንዳዕን ብምኽንያት ለበዳ ኮሮና ንምክልኻል ዝወጸ ቅጥዕታት ኣብ ኣባይቶም ዝተሓየቡ ብዕለታዊ ሽቕለት ዝነባበሩ ወገናት ኮማዊ ሓገዝን ሕድገት ክራይ ኣባይትን ተገይሮም። በዚ መሰረት ኣብ ምምሕዳር ንኡስ ዞባ ማይ ዓይኒ ዓድታት ዓዲ ባሪን ዓዲ ሕፋት፣ እምባ ዓርባን ሓበናትን 10 ኩንታል እኽሊ ተመቓሪሖም። ኣብ ንኡስ ዞባ ጾሮና ድማ ህዝቢ ዘዋጽኦ 11 ኩንታል እኽሊ ኣብ ምምሕዳራት ከባቢ ኣትካሮን ሳናጋን ዝርከቡ ጽጉማት ተኸፋፊሎም። እዚ ከምዚ ኢሉ እንከሎ፣ ተቐማጢ ኣስመራ ኣቶ ስእለ ወልደስላሴ ምስ በዓልቲ ቤቱ ወይዘሮ ትርሓስ ይመስገን ኣብ ሓውሲ ከተማ ጾሮና ንሓንቲ ስድራ ናይ ኣርባዕተ ወርሒ ክፍሊት ክራይ ሓዲጎምላ። ኣብ ከተማ ጊንዳዕ ድማ ኣቶ ይሕደጎ ብሩ ምስ በዓልቲ ቤቱ ወይዘሮ ጥምቀቱ ተኸስተ ንሓሙሽተ ተኻረይቲ፣ ነባሪ ኣስመራ ኣቶ ተስፋይ ይሕደጎ ድማ ኣብ ጊንዳዕ ንዝርከብ ገዝኡ ንዝተኻረዩ ነናይ ክልተ ወርሒ ካብ ክራይ ነጻ ኢሎሞም። ኣብ ውሽጥን ወጻእን ዝነብሩ ወነንቲ ኣባይቲ ዜጋታት ንወገናቶም ሕድገት ክፍሊት ክራይ ገይሮም። ንዝተዋሃደ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። በዚ መሰረት ኣብ ምምሕዳር ንኡስ ዞባ ጋላ ነፍሒ ኣብ ሰላዕ ዳዕሮ ወይዘሮ ኣመተ ኣሚነ ንሓሙሽተ ተኻረይቲ ናይ ሓደ ወርሒ፣ ኣቶ ይስሃቅ ንጉሴ ንሓንቲ ተኻራይት ናይ ሰለስተ ወርሒ፣ ኣብ ክት መውሊዕ ኣቶ ገብረትንሳኤ ዘሚካኤል ንኽልተ ተኻረይቲ ናይ ክልተ ወርሒ፣ ኣቶ ኣብርሃ ወልደስላሴ ንሓደ ተኻራዪ ናይ ሓሙሽተ ወርሒ፣ ኣቶ ስሞን ንጉሰ ንኽልተ ተኻረይቲ ናይ ሰለስተ ወርሒ፣ ኣቶ ሸምሱ ኣሕመድ ንኽልተ ተኻረይቲ ናይ ክልተ ወርሒ፣ ኣብ እምባርዳ ስድራ ቤት ዑቕበ ሃብተሚካኤል ንሽዱሽተ ተኻረይቲ ናይ ክልተ ወርሒ፣ ስድራ ቤት ሩፋኤል ወልደስላሴ ንሽዱሽተ ተኻረይቲ ናይ ክልተ ወርሒ፣ ከምኡውን ኣብ ዓዲ ጎምቦሎ ኣቶ ዳዊት ኪዳነ ንሓሙሽተ ተኻረይቲ ናይ ሰለስተ ወርሒ፣ ኣብ ዓዲ ሓውሻ ተቐማጢት ሽወደን ምሕረት የማነ ድማ ንሓንቲ ተኻራይት ናይ ሓሙሽተ ወርሒ ክፍሊት ሓዲጎምሎም። ኣብ ምምሕዳር ንኡስ ዞባ ኣባሻውል ተቐማጦ ስዑዲ ኣቶ ሽናሽ ኪዳነ ምስ በዓልቲ ቤቱ ንኽልተ ተኻረይቲ ንኣርባዕተ ወርሒ፣ ወይዘሮ መኣዛ ተስፋ ብርሃን ንሓደ ተኻራዪ ንሓደ ወርሒ፣ ስማ ክጥቀስ ዘይደለየት ተቐማጢት ገዛ ብርሃኑ ንኣርባዕተ ተኻረይቲ ንሰለስተ ወርሒ፣ ከምኡውን ኣቶ ኣብርሃ ሓጎስ ንኽልተ ተኻረይቲ ንኽልተ ወርሒ፣ ኣዘነበሽ ብርሃነ ንሽዱሽተ ተኻረይቲ ንሽዱሽተ ወርሒ፣ ስድራ ቤት ነፍስሄር ባህጉ ብርሃነ ንኣርባዕተ ተኻረይቲ ንኽልተ ወርሒ፣ ወይዘሮ መብራት ገብረ መድህን ድማ ምስ ኣሕዋታ ንኣርባዕተ ተኻረይቲ ንኽልተ ወርሒ ካብ ክፍሊት ክራይ ናጻ ኢሎሞም። ኣብ ምምሕዳር ንኡስ ዞባ ገዛ ባንዳ ተቐማጢት ሲያትል ኣሜሪካ ስድራ ቤት ነፍስሄር ሃብተ ሚካኤል ገብረስላሴ ንኽልተ ተኻረይቲ ናይ ሰለስተ ወርሒ፣ ተቐማጢ ኣዲስ ኣበባ ጆልዮ ተቲ ጁዘፔ ንሰለስተ ተኻረይቲ ናይ ክልተ ወርሒ፣ ኣቶ መብራህቱ ገብረኣብ ንሰለስተ ተኻረይቲ ናይ ሓደ ወርሒ፣ ኣብ እስራኤል እትነብር ስድራ ቤት ነፍስሄር ተበርህ ክፍለ ንሸውዓተ ተኻረይቲ ናይ ክልተ ወርሒ፣ ህድኣት ፍስሃ እልፉ ንሽዱሽተ ተኻረይቲ ናይ ሓደ ወርሒ፣ ስሞም ክጥቀስ ዘይደለዩ ተቐማጦ ኣሜሪካ ኣብ ዝባን ስንቀይ ንሽዱሽተ ተኻረይቲ ናይ ክልተ ወርሒ፣ ስማ ክጥቀስ ዘይደለየት ኣብ ካናዳ እትነብር ድማ ኣብ ገዛ ባንዳ ከባቢ እንዳ ማርያምን መንደፈራን ዝርከቡ ሸሞንተ ተኻረይቲ ናይ ሓደ ወርሒ ክፍሊት ክራይ ገዲፎምሎም። ኣብ ኢጣልያ ድማ ነባሪ ከተማ ሮማ ዶክተር ገብረመድህን ገብረ እግዚኣብሄር ኣብ ኣባሻውልን ገጀረትን ንኣርባዕተ ስድራ ቤታት ነናይ ሽዱሽተ ወርሒ፣ ንሰለስተ ስድራ ቤታት ድማ ነናይ ሰለስተ ወርሒ፣ ከምኡውን ነባሪ ከተማ ናፖሊ ኣቶ እስጢፋኖስ ገብረ እግዚኣብሄር ኣብ ገጀረት ንኽልተ ተኻረይቲ ነናይ ክልተ ወርሒ ክፍሊት ክራይ ሰሪዞምሎም። ህዝባዊ ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ኣፍሊጡ። ንዝተዳለወ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ብመሰረት ጸብጻብ ሚኒስትሪ ጥዕና፣ መማህራንን ሰራሕተኛታትን መባእታን ማእከላይን ደረጃ ቤት ትምህርቲ ፍልጠት 138,421 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ፍረሰላም ገጀረት 93,319 ናቕፋ፣ መማህራንን ሰራሕተኛታትን ቤት ትምህርቲ ዓወት 88,954 ናቕፋ፣ ምምሕዳር ከባቢ ሓሬን ደቀምሓረ 22,565 ናቕፋ፣ ሰራሕተኛታት ምምሕዳር ክራይ ኣባይቲ ኣስመራ 13,706 ናቕፋ፣ ማእከል ስልጠና ስነ ጥበብ ጽባቐ ሳሊና ድማ 10,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ኮሚቴ ማይን ጽሬትን ሓሊብ መንተል 10,000 ናቕፋ፣ ትካል መጥሓን ፍረወይኒ ሃብተ ሚካኤል ቁሸት 5,000 ናቕፋ፣ ትካል መጥሓን ገብረትንሳኤ ክትመውሊዕ 5,000 ናቕፋ፣ ማሕበር ትምህርቲ ምምራሕ ማኪና ከተማ ከረን 4,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ወኪ ተቐማጦ ኣስመራ 3,000 ናቕፋ፣ ባር ዳህላክ 3,000 ናቕፋ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ዞባ ሓልሓል 2,900 ናቕፋ፣ ዮስካ ካፌ 2,500 ናቕፋ፣ ማሕበር ምትሕግጋዝ ሰላም ደቂ መንሳዕ ነበርቲ ኣስመራ 2,000 ናቕፋ፣ ትካል መጥሓን እኽሊ ብላታ ግርማይ ክተውሊዕ ድማ 1,000 ናቕፋ ወፍዮም። ብዘይካዚ፣ ማሕበር ምትሕግጋዝ መድህኒ ኣለም ዓዲ ገብሩ ነበርቲ ኣስመራ 5,000 ናቕፋ፣ ባርካ መዐደሊ ነዳዲ ታም ኦይል ኣብ ተሰነይ፣ ባረንቱን ኣቑርደትን 3,000 ናቕፋ፣ ማሕበር ምትሕግጋዝ ርእሰ ኣድባራት ቅድስቲ ማርያም ዓዲ ዃላ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ኪዳነ ምህረት ደብረ ገነት ሰምበል 2,000 ናቕፋ፣ ፈራሜንታ ኣዜብ ተወልደ 2,000 ናቕፋ፣ ማሕበር ምትሕግጋዝ መድህኒ ኣለም ገዛ ጭዋ ዓዲ ገብራይ ተቐማጦ ኣስመራ 3,000 ናቕፋ፣ ፈራሜንታ ኣሌክስ 1,000 ናቕፋ፣ ጋራጅ ወልደ ሃይማኖት ኣስገደ 1,000 ናቕፋ፣ ትካል መሸጣ በርበረ ኣለም ሰለሙን 1,500 ናቕፋ፣ ማሕበር ቅዱስ ሚካኤል ተቐማጦ ዴዳ 1,000 ናቕፋ፣ ትካል ጎሚስታ ሳምያ መሓመድ ዑመር 500 ናቕፋ፣ ብርክት ዝበሉ ውልቀ ዜጋታት ድማ ልዕሊ 17,000 ናቕፋ ኣበርኪቶም። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ በይሩት 1,075 ዶላር ብምውጻእ ንጠቕላላ ወፈያታቶም ናብ 7,607 ዶላር ክብ ኣቢሎሞ። ዝኸበርኩም ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘ ክሳብ ዝምለሰኩም ምክትታልኩም ክትቅጽሉ ደጊመ ብኽብሪ ዕድም። ማሕበር ሃገራት ዓረብ ግጭት ሊብያ ብሰላማዊ ፖለቲካዊ መዳይ መዕለቢ ንኽረክብ ዝካየድ ጻዕርታት ክሕይል፣ ተጻረርቲ ወገናት ድማ ምቁራጽ ተኹሲ ከካይዱ ብ23 ሰነ ኣብ ዘካየዶ ኣኼባ ሚኒስትራት ጉዳያት ወጻኢ ጸዊዑ። እቲ ውድብ ነዚ ጻውዒት እዚ ዘቕርብ ዘሎ፣ ተጻረርቲ ወገናት ሊብያ ኣብ ወሰናስን ስትራቴጂካዊት ከተማ ሰርት ዕርድታቶም ኣብ ምድልዳልን ንኲናት ኣብ ምሽብሻብን ከም ዝርከቡ ኣብ ዝጋወሓሉ ዘሎ እዩ። ዋና ጸሓፊ ማሕበር ሃገራት ዓረብ ኣሕመድ ኣቡል ቀይጥ ኣብ ዝሃቦ መግለጺ፣ ግጭት ሕድሕድ ሊብያ ሓደገኛ ኣንፈት ሒዙ ከም ዘሎ ብምጥንቃቕ፣ ተጻረርቲ ወገናትን ግዳማውያን ተዋሳእትን ንሰላማዊ መዓልቦ ዕድል ክህቡ ጸዊዑ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዘካየዶ ወተሃደራዊ ምትእትታው፣ እታ ሃገር ናብ ግጭት ሕድሕድ ተሸሚማ ከም ዘላ ይፍለጥ። ኣብ መንጎ ሰራዊት መንግስቲ ሊብያን ተቓወምቲ ሓይልታትን ዝካየድ ዘሎ ውግእ ብሰንኪ ግዳማዊ ምትእትታው እናገደደ ይመጽእ ከም ዘሎ ጸብጻባት ይሕብሩ። ብቱርኪ ዝተደገፈ ሰራዊት መንግስቲ ሊብያ ኣብ ልዕሊ እቶም ወሰናስን ከተማ ትሪፖሊ በጺሖም ዝነበሩ ተቓወምቲ ሓይልታት ዓበይቲ ዓወታት ብምጉንጻፍ ክሳብ ወሰናስን ከተማ ሰርት ከም ዝደፍኦም ይግለጽ። ወተሃደራዊ ምትእትታው ቱርኪ ኣብ ሊብያ ንጸጥታ ኣብ ሓደጋ ዘውድቕ ምዃኑ ትገልጽ ግብጺ፣ ሰራዊታ ምክትታሉ ከሐይል ብምእዛዝ፣ ኣድላዪ ምስ ዝኸውን ቀጥታዊ ወተሃደራዊ ምትእትታው ክተካይድ ከም እትኽእል ኣጠንቂቓ። ፈረንሳ ብወገና ነቲ ቱርኪ ኣብ ሊብያ ትገብሮ ዘላ ቀጥታዊ ወተሃደራዊ ምትእትታው ኢዳ ኣጣሚራ ከም ዘይትርእዮ እያ ኣነጺራ ዘላ። በዚ ድማ ነታ ኣብ ኣፍደገ መብዛሕትኡ ማእከላት ዕደና ነዳዲ ሊብያ እትርከብ ከተማ ሰርት ንምቁጽጻር ኣብ መንጎ ተጻረርቲ ወገናት ሊብያ ክካየድ ዝኽእል ግጭት ከቢድን ደማውን ክኸውን ከም ዝኽእል እዩ ዝሕበር። ሩስያ ዝኽሪ መበል 75 ዓመት ናይቲ ኣብ ልዕሊ ስርዓት ናዚ ጀርመን ዝተጎናጸፈቶ ዓወት ንወተሃደራዊ ዓቕማን ናይ ምክልኻል ቴክኖሎጂያን ብዘንጸባርቕ ዓቢ ወተሃደራዊ ሰልፊ ሎሚ 24 ሰነ ጸንቢላ። መንግስቲ ሩስያ ነቲ ወትሩ 9 ጉንበት ዝዝከር ዓመታዊ በዓል ብሰንኪ ስግኣት ለበዳ ኮሮና ቫይረስ ከም ዘሰጋገሮ ይዝከር። ኣብቲ ኣብ ከተማ ሞስኮ ዝተኻየደ ወተሃደራዊ ሰልፊ ልዕሊ 14,000 ኣባላት ሰራዊት፣ ልዕሊ 220 ኣሃዱታት ዘመናዊ ኣጽዋር፣ ናይ ምክልኻል ቴክኖሎጂ፣ ከምኡ እውን ዘመናውያን ወተሃደራውያን ነፈርትን ሄሊኮፕተራትን ንምርኢት ቀሪቦም። ብዘይካዚ ኣብቲ ወተሃደራዊ ሰልፊ ቻይና እትርከበን 13 ሃገራት ኣባላት ሰራዊት ከም እተሳተፉ ተሓቢሮም። ፕረዚደንት ፑቲን ኣብ ዘስምዖ መደረ፣ እቲ ቅድሚ 75 ዓመታት ሩስያ ዝተጎናጸፈቶ ዓወት እምነ ኩርናዕ ዘመናዊት ሩስያን ሓበን ወለዶታትን ከም ዝኾነ ኣረዲኡ። ሰሜን ኮርያ ኣብ ልዕሊ ደቡብ ኮርያ ክትወስዶ ወጢና ንዝጸንሐት ወተሃደራዊ ስጉምቲ ከም ዘወንዘፈቶ ብ23 ሰነ ኣፍሊጣ። እታ ሃገር ነቲ ናይ ምውንዛፍ ስጉምቲ ዝወሰደትሉ ምኽንያት እኳ እንተዘየነጸረት፣ ፕረዚደንት ኪም ጆንግ ኡን ምስ ላዕለዎት ሰብ መዚ ሃገሩ ድሕሪ ዘካየዶ ርክብ ከም እተወሰነ ግን ተገሊጹ። ሰሜን ኮርያ ጎረቤታ ደቡብ ኮርያ ኣንጻራ እተካይዶ ፕሮፓጋንዳዊ ዘመተ ምስ ዘይተቋርጽ፣ ናብ ዶባተን ገዚፍ ሰራዊት ክትልእኽ፣ ኣገዳሲ ምስ ዝኸውን ድማ ወተሃደራዊ ስጉምቲ ክትወስድ ከም እትኽእል እያ ከተጠንቅቕ ጸኒሓ። በዚ ድማ ኣብ ሓውሲ ደሴት ኮርያ ሓድሽ ወተሃደራዊ ረጽሚ ከይውላዕ ተሰጊኡ ምጽንሑ ጸብጻባት የረድኡ። ሰራዊት ሰሜንን ደቡብን ኮርያ ኣብ ዝሓለፈ ወርሒ ጉንበት ምልውዋጥ ተኹሲ ድሕሪ ምክያዶም፣ ወተሃደራዊ ምትፍናን ክልቲኤን ሃገራት እናኸረረ ክመጽእ ምጽንሑ ይፍለጥ። ኣብ መንጎ ሰራዊት ክልቲኦም ሃገራት ምልውዋጥ ተኹሲ ክካየድ ድሕሪ 2017 ናይ ፈለማ ምዃኑ ይግለጽ። ቅልውላው ሓውሲ ደሴት ኮርያ ንምህዳእ ካብ 2018 ክካየድ ዝጸንሐ ዲፕሎማስያዊ ጻዕርታት ዝጥቀስ ውጽኢት ኣይተረኽቦን። ውድብ ሕቡራት ሃገራት፣ እስራኤል ንምዕራባዊ ገማግም ናብ ልኡላዊ ግዝኣታ ንምጽንባር ተካይዶ ዘላ ምሽብሻብ ከተቋርጾ ጸዊዑ። እቲ ስጉምቲ ንኣህጉራዊ ሕጊ ዝጥሕስ ምዃኑ ዝሓበረ ዋና ጸሓፊ እቲ ውድብ ኣንቶኒዮ ጉተረሽ፣ ተግባራውነቱ ክቋረጽ ብ23 ሰነ ኣዘኻኺሩ። ሕቡራት ሃገራት ነዚ ጻውዒት እዚ ዘቕርብ ዘሎ፣ እስራኤል ንሰፊሕ ክፋል ምዕራባዊ ገማግም ናብ ግዝኣታ ንምጽንባር ዝወጠነቶ መደብ ትግባሪኡ ኣብ መጀመርያ ዝመጽእ ወርሒ ሓምለ ክጅምር ምዃኑ ኣብ እትገልጸሉ ዘላ እዋን እዩ። ነቲ ውጥን ክቃወም ዝጸንሐ ኤውሮጳዊ ሕብረት ንፍልስጤም ከም ልኡላዊት ሃገር ኣፍልጦ ክህባ ከም ዝኽእል ዝሓለፈ ቀረባ ግዜ ምእማቱ ይዝከር። ምምሕዳር ፕረዚደንት ዶናልድ ትራምፕ ኣብ ዝሓለፈ ቀረባ ኣዋርሕ ኣብ ዘውጽኦ ውጥን ሰላም ማእከላይ ምብራቕ፣ እስራኤል ንዝተወሰነ ክፋል ምዕራባዊ ገማግም ናብ ግዝኣታ ክትጽንብሮ ዘፍቅድ ምንባሩ ኣይርሳዕን። እቲ ውጥን ግጭት እስራኤልን ፍልስጤምን ሰላማዊ ፍታሕ ከይረክብ ብምትዕንቓፍ፣ ንጸጥታ ናይቲ ዞባ ኣብ ሓደጋ ከውድቖ ከም ዝኽእል ናይ ቀረባ ተዓዘብቲ ይገልጹ። ንሕሉም ዮርዳኖስ እውን ናብ ግዝኣታ ንምጽንባር ወጢና ዘላ እስራኤል፣ ኣብቲ ውግእ ጎቢጣ ዝሓዘቶ ምዕራባዊ ገማግም ልዕሊ 600,000 ዜጋታት ኣስፊራ ከም ዘላ ይፍለጥ። ትማሊ። ትማሊ 23 ሰነ ኣብ ሜክሲኮ ዝተኸሰተ 7.5 ሬክተር ሓደጋ ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣውሪዱ። ብሰንኪ እቲ ኣብ ገማግም ማያት ሜክሲኮ ዘጋጠመ ተፈጥሮኣዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱን ኣማኢት ኣባይቲ ከም ዝዓነወን ሰብ መዚ እታ ሃገር ሓቢሮም። ድሕሪ እቲ ቀዳማይ ሓደጋ ዝተኸስተ ኣስታት 400 ድሕረ ምንቅጥቃጣት ነቲ ንዋታዊ ክሳራታት ከም ዘጋደዶ እውን ተገሊጹ። እቲ ምንቅጥቃጥ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ እኳ እንተነበረ፣ ጸኒሑ ግና ከም እተላዕለ ተፈሊጡ ኣሎ። ኣብ ሜክሲኮ ኣብ 2017 ብዝተኸስተ 7.1 ሬክተር ምንቅጥቃጥ ምድሪ ኣስታት 370 ሰባት ከም ዝሞቱ ናይ ሽዑ ጸብጻባት ይጠቕሱ። ካብ ምድረ በዳታት ሰሃራ ዝተበገሰ ብርቱዕ ካምሲን፣ ማለት ዶሮና ዝዓብለሎ ብርቱዕ ንፋስ፣ ብ23 ሰነ ኣብ ኣትላንቲካዊ ውቅያኖስ ኣብ ዝርከባ ደሴታውያን ሃገራት ብምብጻሕ ብከላ ኣየርን ናይ ርእየት ጸገማትን ከም ዘስዓበ ተሓቢሩ። በዚ ኣብ ዝሓለፈ 50 ዓመታት ካብ ዝተኸሰተ ተመሳሳሊ ተርእዮ ዝኸፍአ ምዃኑ ዝግለጽ ዘሎ ኩነታት ኣየር፣ ሰማያት ሃገራት ካሪብያን ብኸቢድ ዶሮና ተዓብሊኹ ከም ዝወዓለ ተገሊጹ። ሰብ መዚ ሲቪላዊ ድሕነት እተን ሃገራት፣ እቲ ኩነታት ኣየር ናይ ምስትንፋስ ጸገማት ንዘለዎም ወገናት ሓደገኛ ብምዃኑ ጥንቃቐ ክገብሩ ጸዊዖም ኣለዉ። ደሴታውያን ሃገራት ሄይቲ፣ ሪፓብሊክ ዶሚኒካን፣ ጀማይካ፣ ፖርቶሪኮን ኪዩባን እተን በዚ ሕማቕ ኩነታት ኣየር ብኣሉታ ተጸልየን ዘለዋ ምዃነን ተፈሊጡ። እቲ ከቢድ ዶሮና ናብ ወሰናስን ኣሜሪካ ገጹ ይግስግስ ከም ዘሎ ማዕከናት ዜና ኣቃሊሐን። ንሰዓት ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝኸበርኩም ተዓዘብትና፣ ንስለ ምክትታልኩም እናመስገንኩም፣ ዝተረፉ መደባት ኤር ቲቪ ሓድገኩም። ብወገነይ ብሩኽ ለይቲ።